ሻሎም ሻሎም ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሓውኩም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተክርስቲያን ስቶክሆልም ስዊድን ሎም ድማ ናይ መዓልቲ ቃል ዝብል ፕሮግራምና ነዚ መዓልቲ ዝኸውን ናይ ህይወት ቃል ሒዝና መጺና ኣለና ሎም ንካፈሎ ቃል ንልብኻ ብትክክለኛ ቃል መልአዮ ዝብል ንልብኻ ብትክክለኛ ቃል መልአዮ ልብና ብትክክለኛ ቃል ክንመልኦን ከይንመልኦን ሓላፍነት ናይ አምላኽ ኣይኮነን እታ ሓላፍነት ናትና እዩ እንታይ ዓይነት ዘርኢ ንልብና ንመልኦ እንታይ ዓይነት ኢንፎርሜሽን ንልብና ንምግቦ እንታይ ዓይነት ድምጺ ንልብና ነስምዖ እንታይ ዓይነት ቃላት ንውሽጥና ንልብና ንመልኦ እታ ሓላፍነት ኣብ ኢድና እዩ ኢየሱስ ጎይታ እዩ መጽሓፍ ክዛረብ ከሎ ያዕቆብ ምዕራፍ 1 ከምዚ ኢሉ ኣብ ጥቕሲ 26 ሓደ እኳ ንልቡ ደኣ ዘስሕቶ እምበር ልሳኑ ዘይለጉም እንተሎ ንኣምላኽ ዘምልኽ ከም ዘሎ እንተመሰሎ ኣምልኽኡ ከንቱ እዩ ኣስተውዒልኩም ሓዝሕዋት ሓደ እኳ ኢሉ ንልቡ ደኣ ዘስሕቶ እምበር ልሳኑ ዘይለጉም እንተሎ ማይ ጋድ ሪኢኹም ንልብና ከነስሕቶ ንኽእል ኢና ንልብና ስሒትናዮ ማለት ንህይወትና ብሓደጋ እቲናዮ ማለት እዩ ልብና ዝስሕት ብኣፍና ብነውፅኦ ድምፂ እዩ ስለዚ እዩ ንልቡ ዘስሕት ምስ በለ ቀፂሉ ግን ናብ ልሳን ከይዱ ልሳኑ ዘይለጉም እንተሎ ኢሉ ኣሕዋት ረእዩ ልብና ኩሉ ግዜ ካብ ኣፍናን ካብ ሓሳብናን ተቐባሊ ድምፂ እዩ ነገር ግን ንልብና ዝኣትዉ ድምፅታት ኣብ ልብና ስፍራ ዝሕዙ ድምፅታት ንህይወትና ናይ ምቕራጽ ሓይሊ ስለ ዘለዎም ሮንግ ዝኾነ ኢንፎርሜሽን ሮንግ ዝኾነ ቃል ብኣፍና ደጋጊምና ነውፅእ ሰባት እንተደኣ ኮይና ንልብና ብገዛእ ኢና ነስሕት ሰባት ኢና ኣፍና ዘይንሕሉ እንተደኣ ኮይና ልብና ኣይንሕልዎን ኢና ንምንታይ ተተባሃለ ብኣፍና ዝወፅእ ድምፂ ንደገ ጥራሕ ዘይኮነ ንልቢ እውን ይኣትዩ ምኽንያቱ ደጋጊምካ ትዛረቦን ደጋጊምካ ተሓስቦን ናብ ልብና ይምእታው ሓይሊ ኣለዎም ስለዚ እንተ ደኣ ንልብና ዘይንጥንቀቐሉ ሰባት ንልብና ብገዛእ ኢድና እነስሕት ሰብ እንተ ደኣ ኮይና ህይወትና ብገዛእ ኢድና ነባላሹ ሰባት ኢና ልብና ንዝሃብናዮ እዩ ዝመስል ንልብና ስሒትናዮ ማለት ናይ ህይወት ምንጪ ካብኡ ስለ ዝፍልፍል ሮንግ ዝኾነ ኢንፎርሜሽን እንተ ደኣ መሊእናዮ ሮንግ ዝኾነ ላይፍ ድማ ሱንዓና ክበና ይጅምር ስለዚ ልብና ምክንኻን ኣብ ኢድና እዩ ንልብኻ ዘይጠቅም ቃል ከይትዘርአሉ ተጠንቀቕ ምኽንያቱ ቃል ማለት ዘርኢ እዩ ዘርኢ ድማ ምስተዘርአ ጊዜኡ ሓልዩ ምብቃሉ ይተርፎን እዩ ጊዜኡ ሓልዩ ኣብ ዓፂድ ምብፅሑ ይተርፎን እዩ መጽሓፍ ቅዱስ ከምዚ ኢሉ ኣሎ ማርቆስ ምዕራፍ 4 ጥቕሲ 26 ሃሌሉያ በለውን መንግስተ አምላኽ ዘርኢ ኣብ ምድሪ ከም ዝዘርእ ሰብኣያ ንሱ ለይትን መዓልትን ይድቅስ ይትንስእን እቲ ዘርኢ ድማ ንሱ ከይፈለጠ ይበቁል ይዓብውን እታ ምድሪ ባዕላ ትፈሪ ቅድም ጮማ በቁሊ ድሓር ሸዊት ኣብቲ ሸዊት ድማ ብፁሕ ስርናይ ምስ በፅሐ ቀውዓቲ እሞ ማዕፅድ ይሰድድ ريغم أحوات لمنجست أملاخ بزرع أجير مسيلوا يسوع بعلو خزارب كله نزر إن مدرن كقول صام كله أتزرع قاليو أتمدر دما لبسبي لجليج الله أستوعلكم حاجة حوات زرع مستزرع كدك سيخا خد السيخا زت زرع أجن يبقى كل مهلا وعيت زنجع سلازي جاز خونا زرعي نلبخات زرع سب أنت أخوانك كدك سن كتسئن جاز خونا على ما بيوت كان لا تفتريو جاز خونا عتيد እንዳ ተጸበየካ እዩ ንልብኻ ተጠንቀቀሉ ንልብኻ አይተጋጊዮ ንልብኻ ጌጋ ዝኾነ ቃል አይትምላአዩ ትክክለኛ ዝኾነ በክርስቶስ ሐቅ ዝኾነ ድምጺ ኣብዚሕካ ተዛረብ ኣብዚሕኪ ተዛረቢ ትክክለኛ ድምጺ ንምዝራብ ኣፍካ ብጸጋ
بچو انت دا تقاميمو لبخاون بتصقان بچون زتقاممه تخكلنيان حقنيان دمصي زقبل نزي دمص بزتقبلو متان دما ناي تصقا هيوت ناي كريستوس هيوت اب لايف كاشاين كغبر يجمر سلازي بجزائنا نلبنا አይነጋጊዮ ንልብና እንተዳጋጊናዮ አምልኾና ኩሉ ከንቲዩ ምኽንያቱ እንታይ ትገብር እንታይ ትሰርሕ እሱ ይኮነን ወሳኒ ጽቡቕ ስራሕ ክሰርሕ ትኽእል ትኸውን ልብኻ ግን ብጽቡቕ እንድሕርደይ ተሓልዩ ኮይኑ እግዚአብሔር ታርጌቱ ልብ እዩ አዕንቱና ብልብኻ እዩ ስለዚ ልብኻ አይተርሰሐዮ ልብኺ አይተርስሕዮ ንጹህ ልብኺ ህልወካ ንጹህ ዝኾነ ድምጺ ኣብዚሕካ ተዛርብ ንልብና ትኽክለኛ ቃል ንምልአዮ ንዝመላእናዮ ድማ ጽባሕ ንግሆ ክንነብሮ ኢና ሻሎም